ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኤርትራውያን ነበርቲ ኡጋንዳ፣ ኬንያ፣ ሩዋንዳ፣ ከለንን ሃሪስበርግን ጽምብል ናጽነት ብድምቀት ኣብዒሎም። ኣብ መስመር ኣስመራ ከረን ብዘጋጠመ ሓደጋ ምግምጣል ኣውቶቡስ 33 ሰባት ሞይቶም። ኣብ ናቕፋ ዘሎ ሽግር ዝስተ ማይ ንምፍታሕ ኣድማዒ ንጥፈታት ይካየድ ኣሎ። ሚኒስትር ጉዳያት ወጻኢ ኢራን ኣብ ህንዲ ምብጻሕ ይፍጽም ኣሎ። ቱርኪ ሱ-57 ዝተሰምያ ነፈርቲ ካብ ሩስያ ክትዕድግ ከም እትኽእል ኣተንቢሃ። ኤርትራውያን ነበርቲ ኡጋንዳ፣ ኬንያ፣ ሩዋንዳ፣ ከለን ጀርመንን ሃሪስበርግ ሕቡራት መንግስታት ኣሜሪካን ጽምብል መበል 27 ዓመት ናጽነት ራእይ ብዕዮ ብዝብል ቴማ ንሃገራዊ ፍቕሮም ብዘንጸባርቕ ኣገባብ ኣብዒሎም። ኣብ ካምፓላ ኡጋንዳ ኣብ ዝተኻየደ ብርክት ዝበሉ ኤርትራውያንን መሓዙት ኤርትራ ወጻእተኛታትን ኣብ ዝተረኽብሉ ጽምብል፣ ጉጅለ ባህሊ መረብ ከምኡውን ናይ ኡጋንዳ ጉጅለ ባህሊ ክሬን ፐርፎርመርስ መሳጢ ምርኢት ምቕራቦም ዝበጽሓና ዜና ኣፍሊጡ። ኣምባሳደር ኤርትራ ኣብ ሪፓብሊክ ኡጋንዳ ኣቶ መሓመድ ዑስማን ኣብ፣ ይቕሬታ፣ ቃል ናጽነት ኤርትራ ፍረ ሓያል ቃልስን ረዚን መስዋእትን ምዃና ብምግላጽ፣ ምዕቃባን ብልምዓት ምኹላዓን ሓላፍነት ነፍሲ ወከፍ ዜጋ ምዃኑ ኣስሚሩሉ። ኣቦ ወንበር ሽማግለ በዓላት ኣብ ኡጋንዳ ኣቶ ዑቕባ ሚካኤል ይመስገን ብወገኑ፣ ጽምብል ናጽነት ሓድነት ህዝብናን ንሃገሩን ናጽነቱን ዘለዎ ፍቕርን ክብርን ዘንጸባርቐሉ ኣጋጣሚ ምዃኑ ጠቒሱ፣ ነቲ በዓል ንምምዕራግ ንዝጸዓሩ ወገናት መጒሱ። ኤርትራውያን ነበርቲ ናይሮቢን ከባቢኣን ኬንያ ንህጻናት፣ መንእሰያት ከምኡውን ንወለዲ ዘሳትፍ መደባት ብምስንዳእ ዕለተ ናጽነት ሃገሮም ብድምቀት ጸንቢሎም። ኣምባሳደር ኤርትራ ኣብታ ሃገር ኣቶ በየነ ርእሶም፣ 24 ጉንበት ኣብ ውሽጢ ሃገርን ወጻእን ዝነብር ኤርትራዊ ስለ ናጽነት ዝተኸፍለ ረዚን ዋጋ ተገንዚቡ ንትግባረ ሕድሪ ሰማእታት ቃል ዘሐድሰላ ዕለት ምዃና ጠቒሱ፣ ዜጋታት ንዓወት ሃገራዊ ልምዓት ኣበርክቶኦም ከዕዝዙ ኣዘኻኺሩ። ኣብ ሩዋንዳ ዝቕመጡ ዜጋታት ብወገኖም ዘካየድዎ ጽምብል ምስ ሃገሮም ዘለዎም ጥምረትን ፍቕርን ዘጉልሐ ምንባሩ ተሓቢሩ። ብኻልእ ወገን ድማ ኤርትራውያን ነበርቲ ከለን ጀርመን ዝተፈላለየ ባህላውን ስነ ጥበባውን መሰናድኦታት ብምድላው ን24 ጉንበት መዓልቲ ናጽነት ብሓበን ኣብዒሎማ። ኣቦ መንበር ማሕበረ ኮም ኤርትራውያን ነበርቲ ከለን ኣቶ ሓድሽ ጎይትኦም ኣብ ዘስምዖ ቃል፣ ናጽነት ንምምጻእን ንምዕቃብን ዝተሓልፈ መድረኻት ተወፋይነት፣ ጽንዓት፣ መስዋእትነትን ሓድነትን ዝኣመሰሉ ክብርታት ህዝቢ ኤርትራ ደሚቖም ዝተራእዩሉ ምንባሩ ብምጥቃስ፣ እዞም ክብርታት እዚኣቶም ሕጂ እውን ኣብ መድረኽ ሃገራዊ ልምዓትን መኸተን ተኣምር ይሰርሑ ከም ዘለዉ ኣብሪሁ። እዚ ከምዚ ኢሉ እንከሎ፣ ማሕበረ ኮም ኤርትራውያን ነበርቲ ሃሪስበርግ ፐንሰልቬንያ ሕቡራት መንግስታት ኣሜሪካ ነታ ዕለት ብቐንዱ ደቆም ኣብ መንነቶምን ባህሎምን ዘለዎም ኣፍልጦ ብዘዕቢ መሰናድኦታት ከም ዝጸንበልዋ ካብቲ ቦታ ዝበጽሓና ሓበሬታ ገሊጹ። ትማሊ 28 ጉንበት ኣብ ሰዓታት ኣውቶቡስ 33 ሰባት ሞይቶም። ኣብቲ ካብ ኣስመራ ኣብ ኣስታት 52 ኪሎ ሜተር ከባቢ ሽንድዋ ዘጋጠመ ሓደጋ ከቢድ ኣካላዊ ማህሰይቲ ዝወረዶም መራሕ መኪና ዝርከቦም 11 ሰባት ድማ ንዝለዓለ ሕክምና ናብ ሆስፒታል ሓሊበት ከም ዝተወስዱ ወኪል ኤሪና ሓቢሩ። ቁጽሪ ሰሌዳ ናይታ ሓደጋ ዘጋጠማ ኣውቶቡስ ኮድ 3 A 495 ብግሊ እትውነን ኮይና፣ ካብ ኣስመራ ንንግደት ደብረ ሲና ዝወርዱ 45 ተሳፈርቲ ጽዒና ከም ዝነበረትን ኣስታት 80 ሜትሮ ንሸነኽ የማን ከም ዘንከራረወትን ተፈሊጡ ኣሎ። ሽሕ እኳ ጠንቂ እቲ ሓደጋ ኣብ ምርመራ ከም ዘሎ ዝገለጸ ፖሊስ ትራፊክ ንኡስ ዞባ ዓተከሌዛን፣ ክቱር ናህሪ ኣብ ኩርባ ክኸውን ከም ዝኽእል ግን ኣፈናዊ ሓበሬታ ከም ዘሎ ንኤሪና ሓቢሩ። ኣብ ከተማ ናቕፋ ዘሎ ሽግር ዝስተ ማይ ንምውጋድ ብምትሕብባር ምምሕዳር ንኡስ ዞባን መሻርኽቱን ከምኡውን ብልዑል ሱታፌ ህዝቢ ኣድማዒ ንጥፈታት ይካየድ ኣሎ። እቲ ፕሮጀክት ምኹዓት ምንጪ ማይ፣ ምህናጽ 150 ፊስቶ ዝሕዝ መኸዘኒ፣ ምዝርጋሕ 3 ኪሎ ሜተር ሻምብቆታት፣ ከምኡውን ምጽጋን ካብ ከተማ ናቕፋ ናብ ሩባ ወግረት ዝኣቱ ጽርግያ ከም ዘጠቓልል ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ሓቢሩ። ነበርቲ ናቕፋ ብሓፈሻ፣ ወነንቲ መኻይን ድማ ብፍላይ፣ እቲ ስራሕ ክዕወት ዝገብርዎ ዘለዉ ውፉይ ስራሕ ዘመጎሰ ኣቶ ያዕቆብ፣ እቲ ፕሮጀክት ክሳብ ዝዛዘም ክቕጽልዎ ኣዘኻኺሩ። እዚ ኣብ መፋርቕ ወርሒ ለካቲት 2018 ዝጀመረ ፕሮጀክት፣ ኣብዚ እዋን እዚ ኣብ ደረጃ ምዝዛም በጺሑ ከም ዘሎ ዝሓበሩ ነበርቲ፣ ተሪፍዎም ዘሎ ዕዮ ንምዝዛም ድማ ኣበርቲዖም ክጽዕቱ ምዃኖም ኣረጋጊጾም። እዚ ድምጺ ሓፋሽ ኤርትራ እዩ። ምውጻእ ኣሜሪካ ካብ ስምምዕ ኒኩለሳዊ መደባት ኢራንን ብዛዕባ ዘለዎ ሳዕቤናትን ኣመልኪቱ ርክባት ከካይድ ዝጸንሐ ሚኒስተር ጉዳያት ወጻኢ ኢራን ትማሊ ኣብ ህንዲ ኣትዩ ኣሎ። ሚኒስተር መሓመድ ጃቫድ ዛሪፍ ኣብ ህንዲ ኣብ ዝበጽሓሉ እዋን ብዛዕባ እቲ ስምምዕን ካልእ ንኽልቲአን ሃገራት ዘገድስ ጉዳያትን ምስ ሰበ ስልጣን ህንዲ ክዘራረብ ምዃኑ ተፈሊጡ ኣሎ። ምምሕዳር ፕረዚደንት ዶናልድ ትራምፕ ካብቲ ኣብ 2015 ምስ ኢራን ዝተበጽሐ ስምምዕ ከም ዝወጸ ብ8 ጉንበት ድሕሪ ምእዋጁ፣ ሚኒስተር ጉዳያት ወጻኢ መሓመድ ጃቫድ ዛሪፍ ብዛዕባ እቲ ጉዳይን ሳዕቤናቱን ንምዝራብ ኣብ ሩስያ፣ ቻይናን ቤልጅምን ምብጻሕ ከም ዘካየደ ዝፍለጥ እዩ። ኢራንን ህንድን ብዘይካዚ ንግዳዊ ስምምዓት ክኽትማ ከም ዝኽእላ ተገሚቱ ኣሎ። ክልቲአን ሃገራት ብፍላይ ኣብ ጽላት ጸዓት ዘካይድኦ ዘለዋ ምትሕግጋዝ ጽቡቕ ገስጋስ የርኢ ከም ዘሎ ጸብጻባት ይሕብሩ። ቱርኪ ከም መተካእታ ናይተን ካብ ኣሜሪካ ክትሽምተን ወጢና ዝነበረት F-35 ዝዓይነተን ዘመናውያን ነፈርቲ ውግእ ካብ ሩስያ Su-57 ዝተሰምያ ዝተራቐቓ ነፈርቲ ክትዕድግ ከም እትኽእል ኣሚታ ኣላ። ቱርኪ ነዚ ትሕብር ዘላ፣ ኣሜሪካ ነተን ነፈርቲ ክትሸጠላ ንዝኣተወቶ ውዕል ከተቋርጾ ከም እትኽእል ድሕሪ ምትንብሃ እዩ። ቱርኪ S-400 ዝዓይነቱ ዘመናዊ ጸረ ሚሳይል ካብ ሩስያ ንምሽማት ከም ዝተሰማምዐት ዝፍለጥ ኮይኑ፣ ነቲ ውጥን ዝተቓወመት ኣሜሪካ ድማ ዘመናውያን ነፈርቲ ውግእ ክትሸጠላ ዝነበራ መደብ ከም ዝሰረዘቶ ኣፍሊጣ እያ። እዘን ብሓምሻይ ወለዶ ዝፍለጣ ዝተራቐቓ ናይ ሩስያ ነፈርቲ ካብተን F-35 ዝዓይነተን ነፈርቲ ውግእ ኣሜሪካ ከም ዝበልጻ ዝገለጸት ቱርኪ፣ ክትውንነን ምስ ሩስያ ውዕል ክትገብር ከም እትኽእል ሓቢራ። ቱርኪ S-400 ጸረ ሚሳይል ንምውናን ዘኽእል ውዕል ዝሓለፈ ወርሒ ሚያዝያ ምስ ሩስያ ከም ዝኸተመት ዘመልከቱ ጸብጻባት፣ ነቲ ኣጽዋር ካብ 2019 ክሳብ 2020 ኣብ ዘሎ ግዜ ክትርከቦ ምዃና ተፈሊጡ ኣሎ። ማሌዥያ ካብ ከተማ ኳላላምፑር ናብ ከተማ ሲንጋፖር መንገዲ ባቡር ንምህናጽ ምስ መንግስቲ ሲንጋፖር ዝኣተዎ ውዕል ከም ዝሰረዞ ኣፍሊጡ። ቀዳማይ ሚኒስተር ማሌዥያ መሃቲር መሓመድ ትማሊ ኣብ ዝሃቦ መግለጺ፣ እቲ ናይ ኣስታት 17 ቢልዮን ዶላር ፕሮጀክት ንሃገሩ ኣብ ዕዳ ዘእቱ እዩ ክብል ብምጥቃስ፣ ቀዳምነት ከም ዘይህቦ ገሊጹ ኣሎ። ነዚ ብዝምልከት ብወገን መንግስቲ ሲንጋፖር ዝወጸ መግለጺ እኳ ዛጊት እንተዘየለ፣ ማሌዥያ ብውሑዱ 125 ሚልዮን ዶላር ካሕሳ ክትከፍል ክትግደድ እያ ተባሂሉ ኣሎ። በዝን ወዲ ከምዝን እቲ ናይ ምስራዝ ውዕል ስጉምቲ ንቁጠባዊ ዝምድና ክልቲአን ሃገራት ብኣሉታ ከይጸልዎ ተሰጊኡ ኣሎ። ኣብ ከተማ ፓሪስ ፈረንሳ ዝቕመጥ ዜጋ ማሊ ዝኾነ መንእሰይ ካብ ራብዓይ ደርቢ ህንጻ ናይ ምጽዳፍ ሓደጋ ንዘንጸላለዎ ቆልዓ ብተኣምር ከድሕኖ ብምኽኣሉ ኣቓልቦ ማዕከናት ዜና ስሒቡ ኣሎ። እቲ ወዲ 22 መንእሰይ ብዘይ ዝኾነ ደገፍ መሳርሕታት ካብ መሬት ናብቲ ህንጻ ብምሕኳር ነቲ ኣብ ኣፍ ሞት ዝነበረ ወዲ 4 ዓመት ቆልዓ ከድሕን ምኽኣሉ ካብ ምምሕዳር ከተማ ፓሪስ ሃገራዊ መዳልያ ክሽለም በቒዑ ኣሎ። ብዘይካዚ ፕረዚደንት ፈረንሳ ኢማኑኤል ማክሮን ነቲ መንእሰይ ናብ ቤት ጽሕፈቱ ጸዊዑ ምስጋንኡ ድሕሪ ምግላጽ ኣባል ሃገራዊ ምድሓን ህይወት ከተማ ፓሪስ ክኸውን ኣብ ርእሲ ምሕታቱ ዜግነት ፈረንሳ ክወሃቦ ማለት ወሲኑ ኣሎ። እዚ ዜጋ ማሊ ዝኾነ መንእሰይ ኣብ ጎደናታት ከተማ ፓሪስ ድሮ ስፓይደርማን ማለት ሳሬት እናተባህለ ክጽዋዕ ጀሚሩ ከም ዘሎ ተፈሊጡ። ዝኸበርኩም ሰማዕትና፣ ዜና ቅድሚ ምዝዛሙ ኣርእስታቱ ክደግመልኩም። ኤርትራውያን ነበርቲ ኡጋንዳ፣ ኬንያ፣ ሩዋንዳ፣ ከለንን ሃሪስበርግን ጽምብል ናጽነት ብድምቀት ኣብዒላ። ኣብ መስመር ኣስመራ ከረን ብዘጋጠመ ሓደጋ ምግምጣል ኣውቶቡስ 33 ሰባት ሞይቶም። ኣብ ናቕፋ ዘሎ ሽግር ዝስተ ማይ ንምፍታሕ ኣድማዒ ንጥፈታት ይካየድ ኣሎ። ኣብ ህንዲ ምብጻሕ ይፍጽም ኣሎ። ቱርኪ ሱ-57 ዝተሰምያ ነፈርቲ ካብ ሩስያ ክትዕድግ ከም እትኽእል ኣተንቢሃ። ዜና በዚ ይፍጸም።